Who's going to take it? Girmay wins his hat-trick of stages in the Tour. ቢኒ፣ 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 ቢኒ። He's a black diamond, shining bright. ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ሎሚ ዓመት መበል 77 ግዜኡ ኣብ ምክያድ ዝርከብ ቮልታ ኮሚኒታ ቫለንሽያና ረቡዕ 4 ለካቲት ብወግዒ መጋረጃ ከፊቱ። ኣብዛ ቀዳመይቲ መድረኽ ድማ ተቐዳደምቲ 165 ኪሎ ሜተር ዝርሕቐታ ውድድር ንምክያድ እዮም ተበጊሶም። እዛ ውድድር ንዝሓለፉ ዓመታት ብማልያ ቤልጅማዊት ክለብ ኢንተር ማርሸ ለቢሱ ዝተወዳደረ ቢንያም ግርማይ ብማልያ ሓዳስ ክለቡ NSN ዘካይዳ ፋልመይቲ ውድድሩ ብምንባራ ካብቲ ነዚ ውድድር ተረኣይነት ክውስኽ ዝደረኾ ምኽንያት እዩ። ቢንያም ግርማይ ዝሓለፈ ዓመት ብዘይ ናይ መድረኽ ዓወት ከም ዝተጓዓዘ ዝፍለጥ ኮይኑ፣ እዚ ዓመት ብማልያ ሓዳስ ክለቡ NSN ጽቡቕ ግዜ ክኾነሉ ብምምናዩ ናብዚ ውድድር ኣትዩ። ኣብ መበገሲ ሕንጻጽ ናይዚ ውድድር ካብ ዝተረኽቡ 126 ተቐዳደምቲ እቶም 63 ንፈለማ ግዜኦም ኣብዚ ውድድር ዝሳተፉ ዝነበሩ እዮም። ኣብ ታሪኽ 77 ዓመታት ናይዚ ውድድር ንክልተ ዓመታት ኣከታቲሉ ክዕወተሉ ዝበቕዐ ስጳኛዊ ማልቸር ማውሪ እዩ። ኣባል NSN ቢንያም ግርማይ ኣብ 2023 ኣብ በኹሪ ስታፊኡ ኣብ ቮልታ ኮሚኒታ ቫለንሽያና ንቀዳመይቲ መድረኽ ናይዚ ውድድር ተዓዊትላ ምንባሩ ኣይርሳዕን። ኣብዛ ውድድር ሻምፒዮን ናይ ሃገሮም ዝኾኑ ከም ሻምፒዮን ስጳኛ ኢቫን ሮሚዮ፣ ሻምፒዮን ቼክ ሪፓብሊክ ማቲያስ ቫቼክ፣ ሻምፒዮን ፓናማ ጎንዛሎ ሮቤርቶ ካርሎስ ብባንዲራ ሃገሮም ዝወቀበ ማልያ ክለባቶም ለቢሶም ኣብ መበገሲ ሕንጻጽ ዝተረኽቡ ተቐዳደምቲ እዮም። ኣብዚ ውድድር ይሳተፉ ካብ ዘለዉ ዴንማርካዊ ማደስ ፔተርሰን፣ ኣሜሪካዊ ብራንዶን ማክናልቲ፣ ብሪጣንያዊ ታኦ ሃርተን፣ ሩስያዊ ኣሌክሳንደር ቭላሶቭን ቅድሚ ሕጂ 4 ለካቲት ኣካይዶሞ ኣብ ዝነበሩ ውድድራት ናይ መድረኽ ዓወት ኣመዝጊቦም ዝፈልጡ ተቐዳደምቲ እዮም። ኤርትራዊ ቢንያም ግርማይ ዝርከቦም ሸሞንተ ካብ ተወዳደርቲ ናይዚ ውድድር ቅድሚ ሕጂ ኣብዚ ውድድር ናይ መድረኽ ዓወት ኣመዝጊቦም ዝፈልጡ እዮም። ነዛ 165 ኪሎ ሜትር እትሽፍን ቀዳመይቲ መድረኽ ዴንማርካዊ ኣባል ሊድል ትሬክ ማደስ ፔተርሰን ክዕወተላዩ ዝለዓለ ግምት ተዋሂብዎ ኣትዩ። ኣባል NSN ኤርትራዊ ቢንያም ግርማይ ድማ ድሕሪ ማደስ ፔተርሰን ተኽእሎ ዓወት ቀዳመይቲ መድረኽ ኣለዎ ዝተባህለ ተቐዳዳማይ ብምዃንዩ ማልያ ሓዳስ ክለቡ ለቢሱ በኹሪ ርጋጹ ፈሊሙ። ማደስ ፔተርሰንን ቢንያም ግርማይን ቅድሚ ሕጂ ኣብ ሸውዓተ ኣጋጣሚታት ኣብ ቅጽበታዊ ውድድር ተራኺቦም። ማደስ ፔተርሰን ኣብ ሓሙሽተ ውድድራት ልዕሊ ቢንያም ግርማይ ደረጃ ሒዙ ክዛዝም እንከሎ፣ ቢንያም ግርማይ ድማ ኣብ ዝተረፉ ክልተ ውድድራት ልዕሊ ማደስ ፔተርሰን ጸብለል ክብል ክኢሉ። እዞም ክልተ ተቐዳደምቲ ንመወዳእታ ግዜ ቅጽበታዊ ውድድር ዘካየዱላ ውድድር ኣብቲ ቢንያም ግርማይ ወናኒ ቀጠልያ ማልያ ቱር ደ ፍራንስ 2024 ኣብ ዝኾነሉ ግዜ ኣብ ሻዱሻይ መድረኽ እዩ። ቢንያም ኣብታ ውድድር ካልኣይ ተርታ ክሕዝ እንከሎ፣ ማደስ ፔተርሰን ድማ መበል 15 ተርታ እዩ ሒዙ። ድሕሪ 5 ኪሎ ሜተር ምጅማር ውድድር ላክሰምበርጋዊ ኣባል ኢኪፖ ኬርን ፌርማ ማትስ ወንዘል፣ ኣባል ቲም ፖሊቲ ሰቪያ ዲያጎን ካብ ዓባይ ጉጅለ መሊቖም ቀዳመይቲ ጉጅለ መስሪቶም። ጸኒሖም ፖላንዳዊ ታኒ ቫንደር ታክን ብሪጣንያዊ ኣዳም ሉዊስን ተሓዊሶሞም ቁጽሪ ኣባላት ቀዳመይቲ ጉጅለ ናብ ኣርባዕተ ተቐዳደምቲ በሪኹ። ድሕሪ 17 ኪሎ ሜተር ኣብ መንጎ ዓባይ ጉጅለን ቀዳመይቲ ጉጅለን ዝነበረ ናይ ግዜ ጋግ ናብ 2 ደቂቕን 45 ካልኢትን ተዓቂኑ። ኣብዛ ቀዳመይቲ መድረኽ ቢንያም ግርማይ ዝርከቦም 17 ተቐዳደምቲ ንፈለማ ግዜኦም ማልያ ሓዳስ ክለቦም ለቢሶም ይወዳደሩ ኣለዉ። ሎሚ ዓመት መበል 113 ግዜኡ ዝካየድ ቱር ደ ፍራንስ ልክዕ ድሕሪ 150 መዓልታት ክካየድ እዩ። ካብዞም ተኻፈልቲ ቮልታ ኮሚኒታ ቫለንሽያና ድማ እቶም 12 ሚእታዊት ዝኣኽሉ ተቐዳደምቲ ኣብቲ ዝዓበየ ናይ ግራንድ ቱር ውድድር ክሳተፉ እዮም ተባሂሎም ኣለዉ። ኣብ ታሪኽ ናይዚ ውድድር ሓሙሽተ ተቐዳደምቲ 10 ዓወታት ኣመዝጊቦም። ካብ ናይዚ ዓመት ተሳተፍቲ ናይዚ ውድድር ዝበዝሐ ናይ መድረኽ ዓወት ሒዙ ዝኣቱ ድማ እቲ ኣርባዕተ ዓወታት ቮልታ ኮሚኒታ ቫለንሽያና ዘለዎ ሆላንዳዊ ዲላን ግሪኖቬገን እዩ። ኣባል ሞቪስታር ወዲ 18 ዓመትን 93 መዓልታትን ዳንኤል ፎርሊን እቲ ብዕድመ ዝነኣሰ ተወዳዳሪ ናይዚ ውድድር እዩ። ናይ መወዳእታ ሃገር ኣብ ቮልታ ኮሚኒታ ቫለንሽያና በኹሪ ናይ መድረኽ ዓወት ዝተጎናጸፈት ኤርትራ እያ። ኤርትራ ኣብ 2023 ብመንገዲ ቢንያም ግርማይ እያ በኹሪ ናይ መድረኽ ዓወት ናይዚ ውድድር ኣመዝጊባ። ቢንያም ግርማይ ብደረጃ ፕሮፌሽናሊዝም ኣመዝጊቦም ዘሎ 16 ዓወታት ኣብ ዝተፈላለያ ትሽዓተ ሃገራት ዝተጓናጸፎም እዩ። ሰለስተ ኣብ ፈረንሳን ጋቦንን፣ ካሜሩንን ክልተ፣ ኣብ ቤልጁም፣ ጥልያንን ስጳኛን፣ ኣብ ኣውስትራልያ፣ ኤርትራ፣ ስዊዘርላንድን ሩዋንዳን ድማ ሓደ ዓወት ተዓዊቱ። ናብ ጸወታ ምስ እንምለስ፣ ኣብ 124 ኪሎ ሜተር ንቢንያም ግርማይን ማድስ ፔተርሰንን ንምዕዋት ናብዛ መድረኽ ቀንዲ ተልእኾ ሒዘን ዝኣተዋ NSNን ሊድል ትሬክን ነታ ኣብ ፊተን ዝነበረት ቀዳመይቲ ጉጅለ ንምሕዋስ ንመሪሕነት ዓባይ ጉጅለ ተረኪበን። ኣብ 126 ኪሎ ሜተር ንዝነበረት ሰለስተ ነጥቢ ዝነበራ ናይ ዓቐብ ውድድር ፖላንዳዊ ዳኒ ቫንደን ታከ ቀዳማይ ኣትዩ ተዓዊቱላ። ጸወታ ንኽዛዘም 28 ኪሎ ሜተር ምስ ተረፎ ብጋንታ ቦራ ኣብ ዓባይ ጉጅለ ብዝተፈጥረ ምግምማዕ ንቐዳመይቲ ጉጅለ ግዳይ ምጉባጥ ገይርዋ። ኣብዚ ህሞት 19 ተቐዳደምቲ ዝሓዘት ጉጅለ ተገሚዓ ንቕድሚት ወጺኣ። እዛ ጉጅለ ቢንያም ግርማይ ኮነ ማድስ ፔተርሰን ዘይነበርዋ ጉጅለ እያ። ኣባላት UAE ብራንዶን ማክናልቲ፣ ማርክ ሶለር፣ ኣባላት ሬድ ቡል ቦራ ሬሜኮ ኤቨኖፐል፣ ጆቫኒ ኣሊዮቲ፣ ጁልዮ ፔሊዛሪ፣ ኣሌክሳንደር ቭላሶቭ፣ ኣባላት ሞቪስታር ፓብሎ ካስትሬሎ፣ ኢቫን ሮሚዮን ቺያን ኡጅዴብሮክስን ዝርከብዋ፣ ብኣግኡ እንተዘይተወጊዳ ድማ ክሳብ መወዳእታ ሕንጻጽ ክትበጽሕ ትኽእል ሓደገኛ ጉጅለ እያ። ጸወታ ንኽዛዘም 23 ኪሎ ሜተር ምስ ተረፎ፣ ኣብ መንጎ እዛ ጉጅለን ቢንያም ግርማይን ዝነበራ ጉጅለን ዝነበረ ናይ ግዜ ጋግ ናብ 23 ካሊታት በሪኹ። ንዘይምህላው መራሒ UAE ጃኦ ኣልሜዳ ኣብ ቀዳመይቲ ጉጅለ ዝተዓዘቡ ብኤቨኖፐል ዝምርሑ ኣባላት ሬድ ቡል ቦራ ንስካቶ ከም ሕሱም ብምግራፍ ምስ ዳሕረወይቲ ጉጅለ ዝነበሮም ጋግ ከስፍሑ ኣብ ሓያል ስራሕ ተጸሚዶም። ጸወታ ንኽዛዘም 16 ኪሎ ሜተር ምስ ተረፎ ኢጣልያዊ ኣባል ሬድ ቡል ቦራ ጁልዮ ፔሊዛሪ ብዝኸፈቶ ስካቶ ንቐዳመይቲ ጉጅለ ጋግ ኣንጺፍላ ተዓዚሩ። ኣባል ሞቪስታር ፓብሎ ካስትሬሎ ንሃደን ፔሊዛሪ ስጉምቲ ዝወሰደ ተቐዳዳማይ እኳ እንተነበረ፣ ማዕበል ዓባይ ጉጅለ ነታ ኣቐዲማ ሃዲማ ዝነበረት ጉጅለ ስለ ዝደፈኖ ግን፣ ንሱ እውን ግዳይ ሱናሚ ዓባይ ጉጅለ ከይኮነ ኣይተረፈን። ጸወታ ንኽዛዘም 11 ኪሎ ሜተር ምስ ተረፎ ኣብ መሪሕነት ዝነበረ ጁልዮ ፔሊዛሪ ንዓባይ ጉጅለ ናይ 20 ካሊታት ናይ ግዜ ጋግ ኣንጺፍላ። ጸወታ ንኽዛዘም 1.6 ኪሎ ሜተር ምስ ተረፎ ኣባል ሬድ ቡል ቦራ ሃንስግሮ ጁልዮ ፔሊዛሪ ብዓባይ ጉጅለ ተዋሒጡ። ኣብ መወዳእታ ኣብ ዝተኻየደ ሓያል ቅጽበታዊ ውድድር ኣባል NSN ኤርትራዊ ኦሎምፒካዊ ቢንያም ግርማይ ንመወዳድርቱ ብብሉጽ ቅጽበታዊ ውድድር ስዒሩ ንውድድሩ ብ3 ሰዓትን 25 ደቂቕን 41 ካልኢትን ብምዝዛም ኣብ በኹሪ ውድድሩ ፋልማይ ናይ መድረኽ ዓወት ኣመዝጊቡ። ቢንያም ኣብ 2023 ኣብ ተመሳሳሊ ጸወታ ኣብ ቀዳመይቲ መድረኽ ዕዉት ኮይኑ ምንባሩ ኣይርሳዕን። ኣባል ሬድ ቡል ቦራ ኣርነ ማሪትን ኣባል ቲም ፖሊቲ ኢጣልያዊ ጆቫኒ ሊዮናርዶን ድማ ካልኣይን ሳልሳይን ተርታ ሒዞም። ቢንያም ግርማይ ኣብ በኹሪ ውድድሩ ብማልያ ሓዳስ ክለቡ ናይ መድረኽ ዓወት ኣብ ዝተጎናጸፈሉ 25 ናይ UCI ነጥቢ ኣመዝጊቡ። ቢንያም ግርማይ ድሕሪ 86 ውድድራት ወይ ድማ ድሕሪ 573 መዓልታት እዩ ናብ ጎደና ዓወት ተመሊሱ። ቢንያም ድሕሪ መበል 12 መድረኽ ቱር ደ ፍራንስ 2024 ከይተዓወተ ድሕሪ ምጽናሕ እዩ ብማልያ ሓዳስ ክለቡ ኣብ ፋልማይ ጸወቱ ዓወት ኣመዝጊቡ። ቢንያም ግርማይ በዛ ዘመዝገበ ዓወት ተሓጊዙ መበል 17 ዓወቱ ተጎናጺፉ። ቢንያም ብማልያ ናይ UCI ሰለስተ፣ ብማልያ ፈረንሳዊት ክለብ ዴልኮ ክልተ፣ ብማልያ ኢንተርማርሼ 12፣ ብማልያ NSN ድማ ቀዳማይ ዓወቱ ኣመዝጊቡ። ቢንያም ካብዞም 17 ዓወታቱ ሸሞንተ ካብ ዓባይ ጉጅለ፣ ሸውዓተ ካብ ንኡስ ጉጅለ፣ ሓንቲ ብቅዱስ ሶሎ፣ ሓንቲ ድማ ብናይ ውልቂ ናይ ግዜ ውድድር እዩ ኣመዝጊብወን። ክለብ NSN ብዓወት ቢንያም ግርማይ ተሓጊዛ መበል 177 ዓወታ ሰኒዳ። በዚ መሰረት ቢንያም ግርማይ ንቮልታ ኮሚኒታ ቫለንሽያና ብግዜን ብናይ ነጥብን መሪሑ ናብ ካልኣይ መድረኽ ከቅንዕ እዩ። ኣብ ካልኣይ መድረኽ ተቐዳደምቲ 17 ኪሎ ሜተር ዝርሕቐታ ሬሜኮ ኤቨኖፐል ክዕወተላ ዝግመት ናይ ውልቂ ናይ ግዜ ውድድር ከካይድ እዮም። ቢኒ፣ ቢኒ፣ ቢኒ። He's a black diamond, shining bright. ስዑዲ ዓረባዊት ክለብ ኣልሂላል ንውዕል ፖርቹጋላዊ ኣከፋፋሊያ ሩበን ነቨስ ከም ዘናውሐቶ ብወግዒ ኣፍሊጣ። እዚ ሓድሽ ውዕል ንወሰኽ መሃያ ነቨስ ዘራጉድን ክሳብ 2029 ዝጸንሕን ውዕል እዩ። ኣብ ዝሓለፉ መዓልታት ነቨስ ካብ ኣልሂላል ክወጽእ ከም ዝተቓረበን መዕረፊቱ ድማ ማንቸስተር ዩናይትድ ክትከውን ከም እትኽእል እዩ ክግለጽ ጸኒሑ። ይኹን ግን ብመሰረት ድሒሮም ዝማዕበሉ ኩነታት እዚ ወዲ 28 ዓመት ኣከፋፋሊ ንዝቕጽሉ 3 ዓመታት ኣብ ሊግ ስዑድ ዓረብ ክቕጽል እዩ። ኣብ 2023 55 ሚልዮን ኤሮ ወጻኢታት ተገይርሉ ካብ ወልቭስ ናብ ኣልሂላል ድሕሪ ምጽንባሩ ነቨስ ኣብ ዘካየዶ 115 ግጥማት 18 ሸቶ ከመዝግብ እንከሎ 30 ድማ ናይ ሸቶ ቀረብ ገይሩ። ኣባል ሃገራዊት ጋንታ ኮሎምቢያ ብምዃን ኣብ ዋንጫ ዓለም 2026 ክረአ ልዑል ባህጊ የሕዲሩ ዝርከብ ጄምስ ሮድሪገዝ ብዕሊ ኣባል ኣሜሪካዊት ክለብ ሚኖሶታ ኮይኑ። ኣብ ዝሓለፈ ወርሒ ጥሪ ኣትሒዙ ምስ ሜክሲካዊት ክለብ ሊዮን ድሕሪ ምፍላዩ ጋንታ ኣልቦ ኮይኑ ዝጸንሐ ጄምስ ምስ ሚኖሶታ ንምጽዋት ዝቐረበሎም ኩሎም ነጥብታት ድሕሪ ምስምምዑ መስርሑ ናይ መወዳእታ ምዕራፍ ሒዙ ምህላዉ ፋብሪዚዮ ሮማኖ ሓቢሩ። ተሪፎም ዘለዉ ስምምዓት መዕለቢኦም ምስ ዝረኽቡ ድማ መስርሕ ምስግጋር ጄምስ ናብ ሚኖሶታ ወግዓውነት ክለብስ እዩ። ጄምስ ኣብ ዝሓለፉ መዓልትታት ናይ ኩዕሶ እግሪ ግዜኡ ብጽቡቕ ንምውዳእ ምስ ኮሎምቢያ ናብ ዋንጫ ዓለም ክኸይድ ከም ዝደሊ ገሊጹ ምንባሩ ይፍለጥ። ኣብዚ ናይ ውድድር ዓመት ብማልያ ሜክሲካዊት ክለብ ሊዮን ኣብ 14 ግጥማት ዝተጻወተ ጄምስ ሰለስተ ሸቶ ከመዝግብ እንከሎ ክልተ ድማ ናይ ሸቶ ቀረብ ገይሩ። ቱርካዊት ክለብ ፈነርባቸ ንፈረንሳዊ ኣከፋፋሊ ስዑዳዊት ክለብ ኣልኢትሓድ ንጎሎ ካንተ ከም ዝፈረመቶ ብወግዒ ኣፍሊጣ። ፈነርባቸ ብሰሉስ ኣልኢትሓድ ንምስግጋር ንጎሎ ካንተ ተፈጻምነት ንኸይረክብ ኣገደስቲ ናይ ወረቓቕቲ ውዕላት ኣብ ግዜኣ ብዘይምቕራባ ነቲ መስርሕ ዓንቂፋቶ ኢላ ድሕሪ ምውቃሳ ምስግጋር ካንተ ናብ ፈነርባቸ ዘብቅዐ እዩ መሲሉ ቀሪቡ ጸኒሑ። ይኹን ግን እዛ ቱርካዊት ጋንታ ብረቡዕ ኣብ ወግዓዊ ገጻታ ኣብ ዝጠቅዐቶ ጽሑፍ እቲ ወረቓቕቲ ከም ዝተወደአን ንጎሎ ካንተ ድማ ንዝቕጽሉ 2 ዓመትን መንፈቕን ማልያ ለቢሱ ክጻወት ምዃኑን ብወግዒ ኣፍሊጣ ኣላ። ሞሮካዊ ኣጥቃዓያ ዮሱፍ ኤል ኔስር ድማ ንቦታቲ ብኣልኢትሓድ ንዝቐረበሉ ሓድሽ ውዕል ተሓሲሙ ናብ ኣልሂላል ዝተጸንበረ ካሪም በንዘማ ንምትካእ ከም ቅያር ካንተ ናብ ኣልኢትሓድ ተጸንቢሩ ኣሎ። ብኣርከ ዝኸበርኩም ተኸታተልቲ ሲኔማ ሰመረ ስለ ምክትታልኩም ኣዝየ የመስግን። ሰላም።